ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንኣስታት ሓደ ሰሙን ክካየድ ዝጸንሐ ሻምፒዮን ግጥማት ኩዕሶ እግሪ ደቂ ኣንስትዮ ዞባ ደቡብ ብዓወት ጋንታ ደቂ ኣንስትዮ ድባርዋ መጋረጃ ዓጽዩ። እቲ ካብ 10 ክሳብ 15 ሕዳር ክካየድ ዝጸንሐ ግጥማት ኩዕሶ እግሪ ደቂ ኣንስትዮ ዞባ ደቡብ ኣብ መዛዘሚ ንደረጃ ዝተረኸባ ጋንታታት ደቂ ኣንስትዮ መንደፈራ ምስ ሰንዓፈ ኮይነን፣ ዝበዝሓ ትሕቲ ዕድመ ዝኾና ጋንታ ደቂ ኣንስትዮ መንደፈራ ኣብ ልዕሊ መጋጥምተን ሰንዓፈ ናይ 2-0 ዓወት ድማ ኣስተማቒረን። ብድሕሪ እዚ ንዋንጫ ዝገጠማ ተመጣጣኒ ብቕዓትን ዓቕምን ዝነበረን ጋንታታት ደቂ ኣንስትዮ ደቀምሓረን ድባርዋን ኣብ ዘካየዳ ጸወታ ከኣ ቅድሚ ዕረፍቲ ሓያል ምልከት ኩዕሶ ዝተንጸባረቐሉ ኮይኑ፣ ብኣጥቃዕተን ሓሓሊፈን ፈተነታት ዝተራእየሉ ኣጋጣሚ እኳ እንተኾነ፣ ብዘይ ሸቶ እየን ዕረፍቲ ወጺአን። ኣብ ካልኣይ እብረ ጸወታ ከኣ ካብ ፈለምኡ ርሱን ሓያልን ምትህልላኽን ኣብ ዝነበሮ ክልቲኤን ጋንታታት ኣብ 56 ደቂቕ ድባርዋ ብስምረት ሃይለ መሪሕነት ሒዛ። ድሕሪ እዛ ሸቶ ደቀምሓረ ማዕረ ትገብረን ሸቶ ከመዝግባ ዝገበርኦ ፈተነታት ብሓላዊት ማዕጾን ምክልኻልን ድባርዋ ስለ ዝመኸነ ብዓወት ድባርዋ 1-0 ጸወታ ተዛዚሙ። በዚ መሰረት ቀዳመይቲ ድባርዋ፣ ካልኣይቲ ደቀምሓረ፣ ሳልሰይቲ መንደፈራ ብምዃን ዋንጫን ዝተፈላለየ ስፖርታዊ ዕጥቅን መዳልያን ካብ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ድማ ተቐቢለን። ኣብ መዛዘሚ ፕሬዚደንት ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይለ ኣብ ዘስምዖ ቃል፣ ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ደቡብ ኣብ ዓመት ሓደ ግዜ ዝካየድ ኮይኑ፣ ሎሚ ዓመት ግን ብፍሉይ ኣብ መዓልቲ ናጽነት ተኻይዱ ብምንባሩ፣ ኣብ ዓመት ክልተ ግዜ ከም ዝተኻየደ ብምሕባር፣ ነቲ ንሰሙን መመላእታ ዝተኻየደ ውድድር ኩዕሶ እግሪ ደቂ ኣንስትዮ ዕዉት ክኸውን ህዝብን ምምሕዳር ንኡስ ዞባ ዓዲ ዃላ ዘርኣይዎ ሓያል ጻዕሪ ኣመስጊኑ። ካብቲ ዝተኻየደ ውድድር ተጻወትቲ ብምምራጽ ሕርይቲ ጋንታ ደቂ ኣንስትዮ ዞባ ደቡብ ንምቋም መደብ ከም ዘሎ ዝሓበረ መምህር ይሕደጎ፣ ሎሚ ዓመት ንፈለማ እዋን ብሸውዓተ ደቂ ኣንስትዮ ደያኑ ንምሉእ እቲ ውድድር ክዳነ ብምኽኣሉ ፍሉይ ከም ዝገብሮን ንቐጻሊ ንዕብየት እተን ደቂ ኣንስትዮ ደያኑ ፌደሬሽን ክጽዕር ምዃኑ ሓቢሩ። ኣብ መወዳእታ ፕሬዚደንት ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ብሻምፒዮን ኩዕሶ እግሪ ደቂ ኣንስትዮ ዞባ ደቡብ ካብ 11 ንኡሳን ዞባታት ዝተወከላ 11 ጋንታታት ክሳተፋ ከለዋ፣ ንኡስ ዞባ ዓዲ ቀይሕ ብባጀት ምስምስ ከይተሳተፉ ከም ዝተረፉ ብምግላጽ፣ ትሑት ዓቕሚ ዘለወን ማይ ምነ፣ ጾሮና፣ ማይ ዓይኒ፣ እምኒ ሓይሊ ብዝነበረን ተሳትፎ ክምስገና ከም ዝግባእ ኣዘኻኺሩ ክብል ህዝባዊ ርክባት ናይቲ ንኡስ ዞባ ዑቕባሚካኤል ተስፋሃንስ ኣብ ዝሰደደልና ጽሑፋቱ ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።